ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ሓማስን ዘሎ ኲናት ዘሎ ሓድሽ ምዕባለታትን ደብደባት ይቕጽል ምህላው ምግላጹን፣ ሰራዊት እስራኤል ኣብ ዶባት ሊባኖስ ምዕራዱን፣ ሚኒስትሪ ሰላም ኢትዮጵያ ብጉዳይ ቀይሕ ባሕሪ ዝተፈላለየ ሓሳባት ዘቐመጠሉ ዘቕረቦ ረቂቕ ሰነድ፣ ኣብ ቤልጅየም ትማሊ ዝተፈጸመ ግብረ ሽበራዊ መጥቃዕትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብ7 ጥቅምቲ ዝጀመረ ኣብ መንጎ ሓማስን እስራኤልን ዝካየድ ዘሎ ኲናት ክሳብ ሕጂ ይቕጽለሉ ኣብ ዘሎ እዋን፣ በቲ እስራኤል ኣብ ቃዛ ትገብሮ ዘላ መጥቃዕቲ ቁጽሪ ህይወቶም ዝሰኣኑ ፍልስጤማውያን 3000 ከም ዝበጽሐን 12,500 ድማ ፈኲስን ከቢድን መጉዳእቲ ኣጋጢሞም ምህላዉ ተገሊጹ። እዚ ኣብ ውሽጢ ቃዛ ጥራይ ኮይኑ፣ ኣብ ምዕራባዊ ገማግም ድማ 61 ፍልስጤማውያን ክሞቱ እንከለዉ፣ 1250 ድማ መቑሰልቲ ገጢሞም ከም ዘሎ ተገሊጹ። እዚ ኲናት ካብ ዝጀመረ እስራኤል ንቃዛ ኣብ ምሉእ ከበባ ዘእተወት ኮይና፣ ኣብዚ እዋን ከኣ ኣብ ቃዛ ንሕክምና እውን ዝኸውን ማይ ክሳብ ዝሰኣንሉ ደረጃ ተበጺሑ ምህላዉ ሚኒስትሪ ጥዕና ፍልስጤም ገሊጹ። እቲ ንቃዛ ምስ ግብጺ ዘዳውቦ መሳገሪ ረፋሕ ከይተረፈ ተዓጺሉ ኣብ ዘሎ እዋን ድማ፣ ዶክተር ቴድሮስ ኣድሓኖም ዝመርሖ ውድብ ጥዕና ዓለም ናብ ቃዛ ሰብኣዊ ሓገዛትን ሕክምናዊ ቀረባትን ንኽኣቱ ህጹጽ መስመር የድሊ ክብል ተዛሪቡ። እስራኤል ቅድሚ እቲ ክትትግብሮያ ዝበሃል ዘሎ ናይ ኣጋር ሰራዊት መጥቃዕቲ፣ ካብ ሰሜን ቃዛ ናብ ደቡብ ቃዛ 1.1 ሚልዮን ህዝቢ ክግዕዝ ትእዛዝ ዘመሓላለፈት ኮይና፣ ኣብዚ እዋን ከኣ ኣብ ደቡብ ቃዛ ህዝቢ ብዘይ መጽለሊ ኣብ ፈቐድኡ ክጽበ ተገዲዱ ምህላዉ እዩ ዝግለጽ። እዚ ይኹን እምበር፣ ወሃቢ ቃል ሰራዊት እስራኤል ነቲ ብውድብ ሕቡራት ሃገራት ዝቐርብ ዘሎ ናይ ሰብኣዊ ቅልውላው መጠንቀቕታታት ዕሽሽ ብምባል፣ ነቲ ዝቐርብ ዘሎ ምሕጽንታታት ነጺጉ ኣሎ። ካልእ ወሃቢ ቃል ሰራዊት እስራኤል ሂብዎ ኣብ ዘሎ መግለጺ ድማ፣ ሕጂ እውን ሓደ ካብ ላዕለዎት መራሕቲ ሓማስ ዝኾነ ኣይመን ኖፋል ብደብዳብ ነፈርቲ ተቐቲሉ ምህላዉ ገሊጹ። ከም ዝፍለጥ፣ ኣይመን ኖፋል ኣብ ወተሃደራዊ ክንፊ ሓማስ ዝኾነ በራጊድ ዕዘዲን ኣልቀሳም ወይ ከታኢብ ኣልቀሳም ላዕለዋይ በዓል ስልጣን ዝነበረ ኮይኑ፣ ብፍሉይ ድማ ኣብ ማእከላይ ዞባ ቃዛ ዝንቀሳቐስ ሓይሊ እዩ ዝመርሕ ነይሩ። ሰራዊት እስራኤል ብዛዕባ ምቕታል ኣይመን ኖፋል ተወሳኺ ሓበሬታ ከይሃበ፣ ኣብ ቃዛ ተፈጺሙ ብዘሎ ደብዳብ ነፈርቲ ከም ዝተቐትለ እዩ ገሊጹ። ከም ዝፍለጥ፣ ኣብ ዝሓለፈ ቀረባ መዓልታት ሰራዊት እስራኤል ብደብዳብ ነፈርቲ ኣስታት ሰለስተ ላዕለዎት መራሕቲ ሓማስ ከም ዝቐተለ ገሊጹ ነይሩ እዩ። እዚ ከምዚ ኢሉ እንከሎ ድማ፣ ኣብ ሰራዊት እስራኤል ሓላፊ ስለያ ዝኾነ ላዕለዋይ በዓል ስልጣን ሓማስ ብ7 ጥቅምቲ ናብ እስራኤል ሰሊኹ ብምእታው መጥቃዕቲ ምፍጻሙን ንብርክት ዝበሉ እስራኤላውያን ጅሆ ምሓዙን ናቱ ናይ ስለያ ፍሽለት ጌጋ ምዃኑ ገሊጹ። እዚ ሜጀር ጀነራል ኣሃሮን ሃሊቫ ዝበሃል ላዕለዋይ በዓል ስልጣን ስለያ ሰራዊት እስራኤል ኣብቲ ናብ ንሱ ዝመርሖ ናይ ስለያ ኣሃዱ ዝሰደዶ ደብዳበ፣ ኣብ ትሕቲ ትእዛዘይ ዝርከብ ሓይሊ ስለያ ብዛዕባ እቲ ሓማስ ዝፈጸሞ ግብረ ሽበራዊ መጥቃዕቲ ከጠንቅቕ ኣይከኣለን። ኣብዚ ኣዝዩ ኣገዳሲ ተልእኾና ፈሺልና። ከም ሓላፊ ዳይሬክተር ወተሃደራዊ ስለያ መጠን ድማ ነዚ ፍሽለት ምሉእ ሓላፍነት ይስከመሉ ክብል እንከሎ፣ ንሱ ወሲኹ፣ ኣብዚ እዋን ሰራዊት እስራኤል ኣብ ውግእ ተጸሚዱ ክዕወት ጥራይ እኳ እንተሃለዎ፣ ኣብ መጻኢ ግና ብዛዕባ እዚ ጉዳይ ዓሚቕን ዝርዝራዊ መርመራን ክካየድ ምዃኑ እዩ ገሊጹ። እታ እዚ ሜጀር ጀነራል ሰዲድዋ ዘሎ ደብዳበ ብማዕከናት ዜና እስራኤል ክትዝርጋሕ እንከላ፣ ብማዕከን ዜና ሮይተርስ ድማ ተረጋጊጻ እያ። ብኻልእ ወገን ድማ፣ ብወገን ሊባኖስ ኣብ መንጎ እስራኤልን ሑዝቢላህን ኲናት ከይክፈት ኣብ ዝስግኣሉ ዘሎ እዋን፣ እስራኤል ሓደሽቲ በሽሓት ዝቑጸሩ ሰራዊት ናብቲ ዶብ ተዕርድ ምህላዋ ተገሊጹ። ናብቲ እስራኤል ምስ ሊባኖስ ዘዳውባ ከባቢታት ዝበጽሑ ጋዜጠኛታት ኣብ ዝሃብዎ ሓበሬታ፣ ኣብ መንገዲ ታንክታትን ድሩዓት መካይን ተሰሪዐን ከም ዝረኣያን፣ ሰራዊት ድማ ኣብቲ በረኻታት መጽለሊ ዝኾነ ቴንዳታት እንዳዘርግሐ ከም ዝረአን እዮም ገሊጾም። ምስ ሽሞም ክጥቀስ ዘይደለዩ ኣባላት እቲ ሰራዊት ኣብ ዝገበርዎ ቃለ መሕትት ድማ፣ እቲ ኣብቲ ከባቢ ዓሪዱ ዘሎ ሓይልታት እስራኤል ኣብ ተጠንቀቕ ከም ዘሎ እዮም ገሊጾም። ከም ዝፍለጥ፣ ኣብ ዝሓለፈ ቀረባ መዓልታት ኢራን ከምኡ ድማ ሑዝበላህ ናብ እስራኤል ዘቕንዐ መጠንቀቕታታት ክሰዱ እንከለዉ፣ ሑዝብላህ ድማ ምስ እስራኤል ኣብ ዝተፈላለየ እዋን ምልውዋጥ ተኹሲ ክገብር እንከሎ፣ ፕሬዚደንት ኣሜሪካን ቀዳማይ ሚኒስተር እስራኤልን ድማ ንኢራን ኣብቲ ኲናት ኢዳ ከይተእቱ ከጠንቅቑ እዮም ተሰሚዖም። ምስዚ ኲናት ብዝተሓሓዝ ድማ፣ ሚኒስተር ወጻኢ ጉዳያት ናይታ ኣብ ጎኒ ፍልስጤም ደው ኢላ ከም ዘላ ዕላዊ ዝገበረት ደቡብ ኣፍሪቃ ዝኾነት ናሌዲ ፓንዶር ምስ መራሒ ሓማስ ዘተ ከም ዘካየደት ተገሊጹ። ኣብቲ ናይ ቴሌፎን ዝርርብ፣ እታ ናይ ደቡብ ኣፍሪቃ ሚኒስተር ወጻኢ ጉዳያት ንህዝቢ ፍልስጤም ዘለዋ ደገፍ ክትገልጽ እንከላ፣ በቲ ኲናት ድማ ሰላማውያን ሰባት ኣብ ክልቲኡ ወገናት ህይወቶም ይስእኑ ምህላዎም ሓዘን ከም ዝተሰምዓ እያ ገሊጻ። ብተወሳኺ፣ እታ ሚኒስተር ምስ መራሒ ሓማስ ብዛዕባ ሰብኣዊ ሓገዛት ናብ ቃዛ ዝኣትወሉ መንገድታት ብዝምልከት ከም ዝዘተየት እውን ተገሊጹ ኣሎ። ደቡብ ኣፍሪቃ ኣብ መንጎ ሓማስን እስራኤልን ግጭት ካብ ዝጅመር ኣትሒዙ፣ ምስቲ ዕጡቕ ጉጅለ ዝርርብ ካብ ዘካየዳ፣ ብግልጺ ካብ ዝገለጻ ውሑዳት ሃገራት ሓንቲ ኮይና ኣላ። ኣብ ኢትዮጵያ ሚኒስትሪ ሰላም እታ ሃገር ኣብ ዘዳለዎ ረቂቕ ሰነድ፣ እዚ ሕጂ ዘሎ ምምሕዳር ኢትዮጵያ ኣብ ቀይሕ ባሕሪ ዘለዋ ስትራቴጂካውን ቆጠባውን ሃገራዊ ረብሓታት ደጊሙ ንምርግጋጽ ክጽዕር ከም ዘለዎ ሓሳብ ከም ዘቕረበ ኢትዮጵያን ሪፖርተር እትበሃል ማዕከን ጸብጺባ። እታ ማዕከን ኣብ ጽሑፋ፣ እዚ ረብሓታት ንኢትዮጵያ ክሳብ ብመሬት ዝተኸበት ሃገር እትኸውን ዓቢ ጂኦፖለቲካዊ ኣገዳስነት ነይርዎ ክትብል እንከላ፣ እቲ ሰነድ ድማ ሃገራዊ ረብሓ ኢትዮጵያ መትከላትን ትሕዝቶን ብዝብል ኣርእስቲ ዝተዳለወ ምዃኑ እውን ገሊጻ ኣላ። እቲ ሰነድ ኢትዮጵያ ወደባት ናይ ምህናጽን ምጥቃምን መሰላ ክትጥቀመሉ፣ ናብ ቀይሕ ባሕሪ ከምኡ እውን ዞባታት ዓደንን ሓውሲ ደሴት ወሽመጥን ምብጻሕ ክተረጋግጽን ናብ ልምዓት ዝወስድ ኣጠቓቕማ ወደብ ክህልዋን ግድን ምዃኑ እያ ኣስሚሩሉ። ቀርኒ ኣፍሪቃን ዞባ ቀይሕ ባሕርን ጂኦፖለቲካዊ፣ ጂኦቆጠባውን ጂኦስትራቴጂካውን ረብሓታት ዝወዳደራ ልዕሊ ሓያላን ሃገራት ስሕበት ከም ዘለዎ እውን እቲ ሰነድ ይሕብር። ስለዚ ኢትዮጵያ ምስ ካልኦት ኣብቲ ከባቢ ዘለዋ ሃገራት ብምትሕብባር ናብ ወደባት ክትበጽሕን ከምኡ ዓይነት ተግባራት ከኣ ንልምዓት እቲ ዞባ ቅድሚ ምዕንቃፉ በዚ መዳይ ጂኦስትራቴጂካዊ ዕንቅፋታት ክትሰግር ክትክእል ኣለዋ እዩ ዝብል እቲ ረቂቕ ሰነድ። እቲ ሰነድ ምዕቃብ ግዝኣታዊ ሓድነት እታ ሃገር፣ ምዕባይ ዞባዊ ጽልዋ፣ ምድንፋዕ ሰላምን ጸጥታን፣ ረብሓታት ኢትዮጵያ ኣብ ከባቢ ቀይሕ ባሕርን ሓውሲ ደሴት ወሽመጥን ብኣድማዒ መንገዲ ንምስጓም፣ ከምኡ እውን ምዕባይ ፓን ኣፍሪቃዊ ልምዓት ሓዊሱ ዝርዝር ቀዳምነታት ዝሓዘ እዩ። ኣብቲ ሰነድ ብተወሳኺ ብመሰረት እዛ ማዕከን ዘርጊሓቶ ዘላ ሓበሬታ፣ መትከላዊ ክልተኣውን ብዙሕነታውን ዝምድናታት ምምስራት፣ ኢትዮጵያ ሩባ ኣባይ ናይ ምጥቃም መሰላ ምውሓስ፣ ናብ ወደባት ምብጻሕ ምርግጋጽ፣ ዘይተጠቀመትሉ ሃፍቲ ተፈጥሮ ብዝለዓለ ደረጃ ምጥቃም እውን ከም ቀዳምነታት ተዘርዚሮም ኣለዉ። ምስ ቀይሕ ባሕሪ ዘለዋ ቅርበት ኣብ ግምት ብምእታው፣ ኢትዮጵያ ምስቲ እናዓበየ ዝኸይድ ዘሎ ብዝሒ ህዝባን ቆጠባኣን ተደሚሩ፣ ጸጥታ ጂኦፖለቲካዊ ቆጠባዊ ረብሓታታ ኣብ ቀይሕ ባሕሪ ክተስፋሕፍሕ ይግባእ ክብል እቲ ብሚኒስትሪ ሰላም ኢትዮጵያ ተዳልዩ ዘሎ ሰነድ ይገልጽ። ብተወሳኺ፣ ሕብረት ኣፍሪቃ ኣብ ልዕሊ ሃብቲ ማይ ኣፍሪቃ፣ ባሕርን ገማግም ውቅያኖሳትን ናይ መወዳእታ ስልጣን ክህልዎ ኣለዎ ክብል እውን እዚ ሰነድ ጽሒፉ ኣሎ። ጉዳይ ቀይሕ ባሕርን ወደባትን ኣብ ኢትዮጵያ ኣብ ስቱርን ሓውሲ ስቱርን ኣኼባታት ክለዓልን ክዝረብን ዝጸንሐ ኮይኑ፣ ዝሓለፈ ሰሙን ግና ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንባይቶ ተወከልቲ ህዝቢ ኢትዮጵያ ብዝሃቦ መደረ ብመንገዲ ማዕከናት ዜና ሃገሩ ንቓልዕ ኣውጺእዎ እዩ። እቲ ቀዳማይ ሚኒስተር ነቲ ንሃገሩ ጉዳይ ህልውና ኢሉ ዝጠቐሶ ጉዳይ ወደብን ተጠቃምነት ቀይሕ ባሕሪ ንምርካብ እቲ ንሱ ዝመርሖ መንግስቲ ዘይፍንቅሎ እምኒ ከም ዘየለ ክገልጽ እንከሎ፣ እቲ ኣብ ዕጹው ኣኼባታት ተዛሪብዎ ተባሂሉ ዝተገልጸ ድሌታት ከኣ ኣብዚ ዝሓለፈ ዓርቢ ኣብ ዝተፈነወ መደብ ኣፍደገ ባሕሪ ምርካብ ንኢትዮጵያ ግቡእ ምይይጥ ክግበረሉ ዘለዎ ናይ ህልውና ጉዳይ እዩ ብምባል እቲ ቀዳማይ ሚኒስተር ክምጉት እዩ ተሰሚዑ ነይሩ። ኤርትራ ነዚ ኣመልኪታ ብመንገዲ ሚኒስትሪ ዜና ኣብ ዝሃበቶ መግለጺ ድማ፣ ኣብዚ ቀረባ እዋናት ብዛዕባ ማያትን መሳኹቲ ባሕርን ዝመሳሰሉ ኣርእስታትን ዝተባህለን ተባሂሉ ዝተባህለን እልቢ የብሉን። ዘየስደመሞ ተዓዛቢ ከኣ የለን። ኤርትራ ከም ወትሩ ኣብ ከምዚ ዝኣመሰለ ጎዳናታትን መኣድታትን ከም ዘይትዕደም ደጋጊማ ኣረጋጊጻ እያ። ንኹሎም ግዱሳት ድማ ከይትንኮዩ ንምሕጸን እዩ ዝብል ነይሩ። ትማሊ ምሸት ብመንገዲ ፌስቡክ ብተደጋጋሚ ቪድዮታት እንዳዘርግሐ ኣባል ዳዕሽ ምዃኑ ብምዝራብ ንኽልተ ሽወደናውያን ዝቐተለ ቱኒዝያዊ ምስ ፖሊስ ቤልጁም ድሕሪ ዝገበሮ ምልውዋጥ ተኹሲ ከም ዝተቐተለ ተሓቢሩ። እቲ ብመንገዲ ማዕከናት ዜና ቤልጁም ወዲ 45 ዓመት ምዃኑ ዝተገለጸ ቱኒዝያዊ ኣብ ናይ ፌስቡክ ሕሳቡ እቲ ቅትለት ድሕሪ ምፍጻሙ ኣብ ዝዘርግሖ ቪድዮታት ንሱ ንሃይማኖቱ ከም ዝነብርን ከም ዝመውትን ክዛረብ እንከሎ፣ ነቲ ዳዕሽ ተባሂሉ ዝፍለጥ ግብረ ሽበራዊ ውድብ ከም ዝድግፍን ክልተ ሽወደናውያን ቀቲሉ ምህላውን እዩ ክዛረብ ተሰሚዑ። እቲ ብረት ሒዙ ኣብ ፈቐድኡ እንዳቐተለ ዝንቀሳቐስ ዝነበረ ቱኒዝያዊ ንገለ ሰዓታት ፖሊስ ኣብ ትሕቲ ቁጽጽር የእትዮሞ ብዘይምንባሮም ከተማ ብራስለስ ሓደገኛ ናይ ጸጥታ ኩነታት እዩ ተፈጢርዋ ነይሩ። በዚ ምኽንያት ድማ ኣብ መንጎ ቤልጁምን ሽወደንን ዝካየድ ዝነበረ መጻረዪ ግጥም ዋንጫ ኤውሮፓ 2024 ክቋረጽ እዩ ተራእዩ። ኣብ ማሕበራዊ ገጻት ኢንተርኔት ኣብ ዝተዘርግሐ ቪድዮታት ድማ እዚ ተግባሩ ብግብረ ሽበራ ተገሊጹ ዘሎ ዓብዱልሰላም ዝበሃል ቱኒዝያዊ ከላሽን ሒዙ ኣብ ሓንቲ ሞተር ሳይክል ተሰቒሉ ኣብታ ከተማ እንዳተኮሰን ኣብ ገሊኡ ድማ ወሪዱ እንዳቐተለን ዝተረኣየ ኮይኑ፣ ኣብ ገለ ካብ ቪድዮታት ከኣ ኣላሁ ኣክበር ወይ ኣምላኽ ይዓቢ እንዳበለ ክትኩስ እዩ ዝረአ። እታ ብቋንቋ ዓረብ ነቲ ተግባራት ይፍጽም ምህላውን ኣባል ዳዕሽ ምዃኑን ዝተዛረበላ ናይ ፌስቡክ ሕሳቡ ድማ ብዙሕ ከይጸንሐት ብፌስቡክ ዝተኣገደት ኮይና፣ ፖሊስ ድሕሪ ዝገበሮ ድልያ ድማ ኣብ መወዳእትኡ ኣማስዩ ድሕሪ ምልውዋጥ ተኹሲ ከም ዝቐተሎ ኣፍሊጡ ኣሎ። ሚኒስትሪ ውሽጣዊ ጉዳያት ቤልጁም እቲ ነዚ ተግባር ዝገበረ ዓብዱልሰላም ቱኒዝያዊ ምዃኑን ኣብ 2020 ዘቕረቦ ናይ ዑቕባ ሕቶ ድማ ድሕሪ ምንጻጉ ኣብ ቤልጁም ብዘይሕጋዊ መንገዲ ክነብር ከም ዝጸንሐ ክገልጽ እንከሎ፣ ዓቀብቲ ሕጊ ሽወደን ከኣ እቲ ተግባሩ ብዳዕሽ ዝተደፋፍአ ምዃኑ ከም ዝኣምን እዩ ገሊጹ። ኣብ መወዳእታ ከኣ በቲ እናሓለፈ ዝገብሮ ዝነበረ ተኹሲ ክልተ ሽወደናውያን ከም ዝተቐትሉ ክግለጽ እንከሎ፣ ሓደ ድማ መቑሰልቲ ገጢምዎ ኣብ ሆስፒታል ይሕከም ምህላዉ እዩ ተገሊጹ። እቶም ህይወቶም ዝሰኣኑ ሽወደናውያን ኣብ ዕድመ 60ታትን 70ታትን ከም ዝርከቡ ድማ ሰበ ስልጣን ሽወደን ሓቢሮም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።